فونوير تي في عبر مكتال شكوب زغركم تعزتنا كمية تمسين لهم سورس 26 جنبوت ساعة شعات مش استرالو زيناتات وشتنو تسان حزالكم قريبا لهم نمكتالكم بغور زعدم ميكايل حرقو فالماقن بكأنت اتات قدم فلامي بمغنيات عيد على الحات صباح كاب ساعة شعات نقوز جمر فولي مربات كل مخانو نحبرم أرس زينا مراحتي حبرة أفريقيا ريبابليك دوب سودان هاجر ليبيان نا يوحنا ملغ تسديدو صنبل مبساسان حمشن عمد ناتنتا واشنطن دي سي بالعلم معرك تبعيلو أقلقلوت هزباوي مقوعزيان ممعبال ما حبراو فتحي سرت زقبر عيو كم تسلاسلة تقليصو عبد الزيناتات وطاي قطري نايتي صدتان محاستو بايلو زوافر عقاب سلام سراوي بدرجة عالم كم زقودة تقليصو چاينان سربيان اب 23 صلاتات ناي متحقاز مع التفراريمن اب معراب اوروبا تغزيتو زلو كتور وعي سباون محبر قطباون كساراتات يوردالو زرزو زينا مراحتي حبرة أفريقيا ريبابليك دوب سودان ليبيان بمغنيات صنبل مبساسان حمشن عامت ناصنت ناب حزب منغستن إيرترا يوهانا ملغت سيدوم أبومبر كوميشن حبرة أفريقيا محمود علي يوسف بريزيدنت ريبابليك دوب سودان سالفا كير ميارديت كمون بريزيدنت هاجر ليبيا دكتور محمد يونس المنفي أب ملغتهم بريزيدنت إسياس أفوركي مولو طعنان ناي سرح سالطون نيرتران حزبان دما راهوان بلصقنا بممناي كلتاو زمدناتات مدنفع كم سرحو الرقاقيصهم أبومبر كوميشن حبرة أفريقيا محمود علي يوسف ملغتو زعز استعلت نتصنعت قراتنة باهجن هزب إيرترا نلولاونة سلامن لمعاتن التنصوارق مخانا بمتقاس حبراو الشتوتات سلام زباو رقاتن وهدتن كمون زلاغ لمعات مسمار حبرة أفريقيا مس إيرترا بغربان مسرح زلو مبصع قليصهم بريزيدنت ريبابليك دوب سودان سالفا كير ميارديت بوغنو بمسواتن صنعاتن زترغاغص ناصنت تاب تاريخاو غعزو حزب إيرترا أقداس معراف كم زخونه بمحبار زي كبرتات زي مسرت لولاونتن رئيس مركوسان كوينو كم زقصل صنع امنت كم زلو وحبيرو نابي كالزينا بنسغرم صنبل مبساسان حمشن عامت ناصنت واشنطن دي سي حورات منغستات امريكا نسومون بزقصله مربات بلعل معرك تبعيلو كاتوتا زوصحن حبريتا ملكع صبصاب توايدلو غره مسقال غرزغير كاوروبوي وقعوي صنبل مبل 35 عامت ناصنت إيرترا اب واشنطن دي سي حبرات منغستات امريكا صنعتنا وحسنا بزبل تيما بعسنا 4 غنبت اب إيرتراوي بهلاو ماكل بلعل معارك تبعيلو أبزي أستا 3000 حزب استساتفو صنبل منسياتن قلعن تمهارو بيت تمرت قانقوان مننثن أذال كمون أبلات قجل بهلنا نناي 9 بهيراتنا تلهيتن ألباساتن زن صبار مرئي تقريبا فصام قدات إمباسي إيرترا أتو برهانة قبرهوت أبوشتن وصان نزنبر حزبنان جغنا حيلتات مكل خالنا بزم حلالفو نايوهانا ملغتي ناصنة إيرترا بزي نقنا صنعات زي ربرب توفاينت كمون زيدكم نحن جغنتن استرخبت هي بسمعتاتنا سلازخونت نزنت إلت بقبراو السراح توفاينتن مسوعتن كبيرة أتنبر تأمرته اللاوينان هاقراوي منتنا كمزخونت قليسوم أتو برهان سعيبو برئيس مركوسان ناسع بوليتيكا وحريان كسادات زغنعت هاقر حجون كبرا عقيبا بزت أمام من قدي عبيتا كمترغاقز زترات الكم زي اللي أنا سيرو أبتا قطامي أبتحتي إيرتراوي بهلاو ماكل ككايد أبزغن سبورتاو الدرات نستعوتا قانتاتات كعس أقري بشقلتان كعس سكيعتن شلمات تعديلو أتتصنبل سميات دمساويانن موزيقانياتن زحاقفت قجلة بالزقربة بهلاو مرئيت دميقو نيرو أزي كم زيلن كله كم أكال نايتي أب واشنطن ديسن كبابيان نسومن مملا تهكاير زغنة مدبات مبل 35 عامت صنبل ناصنت إمباسي إيرترا
بعسران حدن قنبت 120 أمباسادرات دبلوماسيات كمون سبمزي كفلي قدات وصايا أمريكا أعرق إيرتران استساتفو انقدتا كايدو بزي كازي أبتعلت إيرتراويان نبرت واشنطن ديسين كبابيان مخاينهم ببانديران جرحتاتن سلمهم للا 16 كيلومتر شفهنا قعزو كم زكايدو اتزبز حن حبريتا أفليتو بتمساسل مبساسن 5 عام صنبل ناصنت اب اوستراليا ريبابليك دو سودان حورات منكسات امريكان بوعو منفس تصنبيلهم ككابوتو زبصحنا زيناو تحستو ارسيماس مرو ملكع صبصابا واحداتولا يسعب ኤርትራውያን ነበርቲ ጁባ ዶብ ሱዳን ቪየና አውስትሪያ ኦክላንድን ፊላደልፊያን ሕቡራት መንግስታት አሜሪካ ከምኡን ኤድመንተን ካናዳ ጽንዓትና ወሐስና ብዝብል ቴማ መበል 35 ዓመት በዓልና ጽነት ብልዑል ማዕርግ ጸንቢሎም ኣብ ሪፓብሊክ ዶብ ሱዳን ከተማ ጁባ ዝነብሩ ኤርትራውያን ኣብ ዝወደብዎ ዕዱማት ዝተረኽብሉ ጽንበል ቆንስል ኤርትራ አቶ ጸጋይ መሐሪ ኣብ ዝሃቦ መደረ ከምቲ ኣብ ዝሓለፈ ዓመታት ንዝገጠመና ተጻብኦታትን ብድሆታትን ብጽንዓትን ሓድነትን ዝመክትና ኣብዚ ናይ ልምዓትን ህንጸትን ጉዕዞና ድማ عقمنا كألتنا نوهاهدنا كم وترو بصنعت كنعي كم زدل قليصوم اتتصنبل تمهارو بيت مرتي محبركم من كابوغاندا زمصت بجل بهلن بزغربو بهلاون سنت بباون مدبات دميقو نيروم ابتا اغاطامي بمخنيات اتتصنبل ككايد اب زغني سبورتاوي نطفتات نزتعوتو شلمات تعديلهم اتتصنبل اب كتماتات اويل رنكن كالوتن ون بعب حبن كم تبعله اتزبصحنا حبريتا افليتهم إذا خمزيلن كله إيرتراوي محبركم أفينا أستراليا بزكايدو بركز بلو إيرتراويانن محازوت إيرتران زد ترخبلو بعسران سلستن قنبز تخايدت سنبل أبوانبر محبركم أتو عقباي أبادي أبزس معقال نايلو معامت بعلنا تنتنا نزاقات أمنا كله عين تتصابوتات مكيتنا نامنع عوتن لمعاتن مدرخابنا أتولو زلنا أوان نتنبلو بمهلاونا فلينت كم زلو بمتكاس يوهانا إلوم بزيكازي اب اوكلاند كاليفورنيا زنبرو ايرتراويان امنغوم نزلو حدنتن سنيتن بزغلصن مس هاغروم زلوم متاسسار بزدللن كمون نصباغا بهيراتنا بزوكل مسنادوتات دموق صنبل اكايدوم ابتا غاطامي صنعات كابتوم قند كبرታት ህዝቢ ኤርትራ ከም ዝኾኑ ሰላው ድማ ኤርትራን ኩሉ ብድሆታት መኪታ በሓበን ቅድሚት ትምርሽ ከም ዘላ ተገሊጾም ኣብ ፊላደልፊያ ዝነብሩ ዜጋታትን ተማሳሊ ምዕሩግ ጽንብል ከም ዘካየዱ ካብቲ ቦታ ዝበጽሐና ሓበሬታ ኣፍሊጦም بتماساسالي اب كندا ايرتراويان نبرتي ادمنتن كمون محبر ايرتراويان كنداويان اب زوبانوفا سكوتيا ببوغنوم اب زكايد ودو موصنبلات ناتنت كمتين ممصاز تخفله كبيد مسواتي نمعقبان بلمعات نمخلعان صنعاتن توفاينتن كم زحاتت بمغلاط اتتصنبل تاريخنا بولرزات زمحلالفلو اغاطامي نكخون بعتب كم زسراح قليصام أقولت زباو مقعزيا بعينة المتأنة نمسفاح حابز حالفنا ناصنة عامتات عبي وفريكم تخايدة منيستر مقعزيان من راغبيتات انجليزوم وكيل رينا يوناتان عبيون زدالو تصاب داني تسفازجي كتغربيا أوشت 35 ዓመታት ናጽነት ኣገልግሎት ህዝባዊ መጓዓዝያ ንምዕባል ማሕበራዊ ፍትሒ ሰረት ዝገበረን ምዕሪ ዝርግሐ ዘለዎን ዕዮ ከም እተሰላሰለ ሚኒስተር መጓዓዝያን መራኸቢታትን አቶ ተስፋ ስላሴ ብርሃነ ገሊጹ ቅድሚ ናጽነት 267 ኣውቶቡሳት ጥራይ ከም ዝነበራ ኣብዚ ግዜ ዝግና እቲ ቁጽሪ ናብ ልዕሊ 1900 ማዕረማዕሪኡ ድማ ናይ ምጽዓን ዓቕሚ ካብ 16,000 ናብ ልዕሊ 59,000 ክብ ከም ዝበለ ብምጥቃስ ኣገልግሎት መጓዓዝያ ካብ ናብን ገጠርን ከተማን ሓውሲ ከተማታትን ዓድታትን ልዕሊ ትጽቢት ከም ዝሰፍሐ ኣነጺሩ بالعلي 626 مليون نقفة 525 عبيتنا أشتون أبطبوسات كم زأتوا حبر مينستر تسفا سلاسي كن منات صنت 26 ترايزنا برا مسمرات موقع عزياء قطر ناب 340 كلتن كب كم زبالة ونافليتهم بزي كازي أم مسرح مسفحن مسقانن ناي قطرانن حامدن صرقاتا ستقبر قزي فوفري أم معبال نايتي آقل قلوتن رتعاونت كفليتن عبي أستواطو كم زنوارو بمتقاس شفنا آقل قلوت موقعازيا نهلو قزياو شقر أب قمت بزقتو وكسرحالون زي ركب زولو كم زركبن مقبارن يسرح كم زولو أبريهم نأجلجلو تاكسي بزملكة دماغ المناط صنت كاب كل تميت زي بزح زنبرة قطر تاكسي أبى كل تشعن عسران حمشتن ناب حد الشحن شوعة مئتن 10 كم بالو بزحي تجلجلتي ناب على عسران 3 شح كم زعبي أرديوم بزم السرت نتداخل مزنبرة أجلجلو تزباوي موقع عزيا كتما نم محياشن وحسن مقبارون ناي 385 مليون نقفة وفركم التجبر جليسهم
ሚኒስተር ተስፋ ስላሴ ስዒቡ ብጠቕላላ ልዕሊ 15,100 ደረቕን ፈሳስን ጽዕነት ዘመላልሳ መካይን ከም ዘለዋ ብምሕባር ካብዚአን 2,912 ብማሕበር ዝተጠርነፋ ዝተረፋ 12,316 ድማ ብውልቂ ዝውነና ከም ዝኾና ገሊጹ ኣብ ዞባ ዓንሰባ ብምውሓስ ድሕነት ኣደን ህፃንን ዓበይቲ መርባት ከም ተተግበሩ ኣብ ጨንፈር ጥዕና ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ተኽለ ተስፋ ማርያም ገሊጾም ቅድሚ ናጽነት 7 ጥራይ ዝነበራ ትካላት ጥዕና ናብ 38 ክብ ከም ዝበላ እዚ ድማ ናይ ልዕሊ 500 ሚእታዊት ዕቤት ከም ዝኾነ ብምጥቃስ ብኡ መጠን ሕርሲ ኣብ ትካላት ጥዕና ካብ 19 ሚእታዊት ናብ 79 ሚእታዊት ከም ዝበርኸ ሓቢሩ መጸበይ ነፍሰ ጡራት ንምውዳድ ብተሳትፎ ሕብረተሰብ ብዝተወስደ ተበግሶታት ኣብ 2008 ብ8 ዝፈለመ ኣብዚ እዋን እዚ 26 ከም ዝበፅሐ ቁፅሪ ነቲ ዕድል ዝተጠቐማ ኣዴታት ድማ ካብ 300 ናብ ልዕሊ 2,000 ክብ ከም ዝበለ ብምግላጽ ክትትል ቅድሚ ሕርሲ እውን ካብ 27 ሚእታዊት ናብ 80 ሚእታዊት ደይቡ ምህላው ኣፍሊጦ ንሸፈነ ክታበት ኣመልኪቱ ድማ ብ6 ዓይነታት ማለት ናይ ዓባይ ሰዓል ኒፍዮ ፖሊዮ ተኽትኽታ ረኽሲ ጎሮሮን ቴታኑስን ዝጀመረ መርባት ኣብዚ ግዜ ዝሓደስ ብምእትትታው ናብ 15 ዓይነታት ክቢሉ ከም ዘሎ ኣቶ ተኽለ ብተወሳኺ ኣነፂሮም ኣብ መወዳእታ ድማ ዓቕሚ ሞያውያንን ሕክምናዊ መሳርሒታትን ብዓይነትን መጠንን ከም ዝወሰኸ ብምግላጽ ህዝቢ ኣብ ውሽጢ 10 ኪሎ ሜትር ኣገልግሎት ጥዕና ኣብ ዝረኽበሉ ደረጃ ተበፂሑ ከም ዘሎ ኣነፂሮም ኣብ ኑ ዞባ ሞልቂ ብጨንፈር ማሕበር መምህራን ዞባ ጋሽባርካ ዝተወደበ ኣብ ምሕደራ ኣብያተ ትምህርትን ኣገባብ ማህራን ዘተኮረ ስልጠና ንርእሰ መምህራንን ኣመሓደርቲ ኣብያተ ትምህርትን ተዋሂቦም ዕላማ ናይቲ ስልጠና ዓቕሚ መምህራን ብሓፈሻ ርእሰ መምህራን ኣመሓደርትን ድማ ብፍላይ ክብ ብምባል ውፅውፅ ሜላ ንክኽተሉ ምዃኑ ሓላፊቲ ጨንፈር ኣቶ ተስፋለ ዘረማርያም ገሊጾም ኣመሓዳር ኑ ዞባ ሞልቂ ኣቶ ዘርኣይ በርሀን ሓላፊ ቤት ጽሕፈት ትምህርቲ ኣብቲ ኑ ዞባ መምህር ኢብራሂም ያዕቆብን ድማ ብቕዓት መምህራን ምድራዕን ኣብ ምሕደራ ቤተ ትምህርቲ ዝሕግዝ ስልጠናታት ምውዳብን ኣካል ናይቲ ብቕዓት ተምሃሮን ምፍራይ ዝካየድ ጻዕሪ ስለ ዝኾነ ብዕቱ ክስራሓሉ ኣዘኻኺሮም ስዒቡ ዝቐርብ ዜናታት ሃገራት ወጻኢ ክኸውን ምክታልኩም ክትቀጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ እናቐጽለ እዩ ዝኸበርኩም ተዓዘብቲ ቁጥሪ ናይቲ ጸጥታ ንምውሓስ ተባሂሉ ዝዋፈር ዓቃብ ሰላም ሰራዊት ብደረጃ ዓለም እናንቆልቆለ ከም ዝመጸ ጸብጻባት ሓቢሮም እቲ ኣሃዝ ኣብ ዝሓለፈ 10 ዓመታት ብኣስታት 49 ሚእታዊት ከም ዝጎደለ ዝገለጹ እቶም ጸብጻባት ሕፅረት ባጀት ቀንዲ ጠንቂ ምዃኑ የረዱ ዝዓበየ ባጀት ውድብ ሕብራት ሃገራት ክትሽፍን ዝጸንሐት ኣሜሪካ ካብ ዝሓለፈ ዓመት ነቲ መጠን ከተጉድሎ ከም ዝወሰነት ኣይርስዕን ምንካይ ጽልዋ ኣህጉራዊ ዓቃብ ሰላም ሓይሊ ኣብ ምፍታሕ ጸጥታዊ ጽገማት ሓደ ካብ ጠንቅታት ምዃኑ እውን ነቲ ወፍሪ በቕርባ ዝከታተሉ ወገናት ይጠቕሱ ጸጥታ ንምውሓስ ብዝብል ምኽንያት ኣብ ዝተፈላለየ ሃገራት ዝዋፈር ኣህጉራዊ ዓቃብ ሰላም ሓይሊ ንተልእኹኡ ዝበቅዕ ኣበርክቶ ከም ዘይገብር እዩ ዝውቀስ እቲ ኣህጉራዊ ሓይሊ በንጻሩ ንግዳማዊ ምትእትታው ባይታ ብምፍጣር ጠንቂ ጸጥታዊ ጸገማት ከም ዝኸውን እዩ ዝግለጽ ህዝባዊት ሪፓብሊክ ቻይና ሰርቢያን ኣብ 23 ጽላታት ናይ ምትሕግጋዝ ስምዓት ተፈራሪመን እቲ መራሕቲ ክልቲአን ሃገራት ብ25 ግንቦት ኣብ ከተማ ቤጂን ዝኸተሙ ስምዓት ንግዲ ወፍሪ ትምህርቲ ትሕተ ቅርጺ ስነ ፍልጠትን ቴክኖሎጂን ዘጠቓለለ እዩ እቲ ስምዓት ካብ 2026 ክሳብ 2030 ከም ዝትግበር ፕሬዚደንት ሺ ጂንፒንግን ፕሬዚደንት ኣሌክሳንደር vučićን ሓቢሮም ቻይናን ሰርቢያን ኣብ 2025 ኣብ ሞንጎን ዝነበረ ኣስታት 6.5 ቢልዮን ዶላር ንግዳዊ ምልዋጥ ኣብዚ ዓመት እዚ ብልዕሊ ዕፅፊ ክዕብዮ ከም ዝኽእል ኣሚተን ኣለዋ እዚ ከምዚ ኢሉ እንከሎ መራሕቲ ክልቲአን ሃገራት ኣብ ዞባውን ዓለማውን ጉዳያት ከም ተመያይጡ ገሊጾም ኣብ ምዕራብ ኤውሮጳ ተኸሲቱ ዘሎ ኩቱር ዋዒ ሰብኣውን ማሕበር ቁጠባውን ክሳራታት የውርድ ከም ዘሎ ካብቲ ከባቢ ዝተፈኖ ዜና ሓቢሮም በዚ መሰረት በቲ ሕማቕ ኩነታት ኣየር ኣብ ፈረንሳ 7 ሰባት ክመቱ ከለው 10ታት ኣብ ሕክምና ተዓቂቦም ከም ዘለው ሰመዝታ ሃገር ሓቢሮም ኣብ ገለ ከባቢታት ፈረንሳ መጠን ዋዒ ኣስታት 4 ዲግሪ ሴንቲግሬድ በፂሑ ከም ዘሎ እዚ ድማ
ኣብዚ ሓለፈ 80 ዓመታት ኣብታ ሃገር ካብ ዘጋጥመ ተመሳሳሊ ተርእዮታት እቲ ዝለዓለ ምዃኑ ጸብጻባት ሜትሮሎጂ ይጠቕሱ። ኣብ ስጳኛን ብሪጣንያን ተኸሲቱ ብዘሎ ተመሳሳሊ ኩነታት ኣየር እውን ኣብ መነባበሮ ህዝቢ ጸገማት ፈጢሩ ከም ዘሎ ተገሊጹ። መንግስቲ ስጳኛ እቲ ዋዒ ዝዓብለሎ ኩነታት ኣየር ሓደጋ ባርዕ ከስዕብ ከም ዝኽእል ብምእማት ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ምዕራብ ኤውሮጳ ክሊማዊ ዋዒ ብዘስዓቦ ሓደጋታት ብተደጋጋሚ ከም ዝጥቃዕ ጸብጻባት የረዱ። ሰሜን ኮርያ ንቕልውላው ሓሱ ደሴት ኮርያ ዘጋድል ስጉምቲ ካብ ምውሳድ ክትሕየብ ደቡብ ኮርያ ጸዊዓ። ደቡብ ኮርያ ነቲ ጻውዒ እዚ ዘቕረበት ሰሜን ኮርያ ሎሚ 26 ግንቦት ፈተነ ናይ ሓፂር ርሕቀት ባላስቲክ ሚሳይል ከም ዘካየደት ብምውቃስ እያ። እቲ ሚሳይል ኣብ ከባቢ ማያዊ ግዛእታ ከም ተፈንጀረ ዝኸሰሰ ደቡብ ኮርያ ልዕላውነታ ንምውሓስ ኣድላይ ምላሽ ከም እትህበሉ ኣጠንቂቓ። ሰሜን ኮርያ ግና ዘካየደቶ ፈተነ ኣካልቲ ወተሃደራዊ ዓቕማ ንምድንፋዕ ክትገብሮ ዝጸንሐት ወተሃደራዊ ምንቅስቓሳት ምዃኑ ብምሕባር ንካልኦት ወገናት ባእሉታ ከም ዘይጸሉ ኣነጺራ ኣላ። ደቡብ ኮርያ ምስ ኣሜሪካ ሓቢራ ተካይዶ ዘላ ልምምድ ዘጠቓለለ ወተሃደራዊ ንጥፈታት ስጋት ከም ዝፈጥረላ ትገልጽ ሰሜን ኮርያ ነቲ ስጋት ንምግታዕ ወተሃደራዊ ዓቕማ ብዓይነትን መጠንን ከተደልድል ጸኒሓላ። ኣሜሪካ ትማል 25 ግንቦት ኣብ ደቡባዊ ክፋል ኢራን ናይ ነፍሰ ምክልኻል መጥቃዕቲ ከም ዘካየደት ኣፍሊጣ። እዚ መጥቃዕቲ ዝተኻየደ ወከልቲ ኣሜሪካን ኢራንን ተቋሪጹ ጸንሐ ዝርርብ ንምቕጻል ናብ ከተማ ኣዶሓ ቀጠር ኣብ ዝኣተውሉ እዋን እዩ። ማእከላይ እዚ ኣሜሪካ ኣብ ዘውፅኦ መግለጺ እቲ ናይ ኣየር መጥቃዕቲ ካብ ኢራን ክመጽእ ንዝኽእል ጸጥታዊ ስጋት ምክልኻል ከም ተኻየደ ብምሕባር ሚሳይል ንዝወንጨፈሎም ቦታታት ኖትጊ ንዝጻወዳ ጀላቡን ዕላማ ዝገበረ ከም ዝነበረ ሓቢሮም። በቲ መጥቃዕቲ 4 ሰባት ከም ተቐትሉ ማዕከና ዜና ኢራን ኣቃሊሕና ኣለዋ። ሰራዊት ኣሜሪካ ቀዲሙ ኢራን በመጻቦ ሁርሙዝ ኣብ ልዕሊ ዝሓልፋ ንግዳውን መራኽብ ንትፍጽሞ መጥቃዕቲ መልሲ ግብሪ ከም ዝህበሉ እዩ ኣጠንቂቑ ነይሩ። እዚ ከምዚ ኢሉ እንከሎ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ሰራዊቱ ኣብ ልዕሊ ምንቅስቓስ ሒዝቡላህ ዘካየዶ ዘሎ መጥቃዕታት ከስፍሖ ትእዛዝ ሂቦም። እስራኤል ምስ ምንቅስቓስ ሒዝቡላህ ኣብ ውግእ ከም ዘላ ዝሓበረት ቀዳማይ ሚኒስትር ሰራዊት ሃገሩ ኣብ ዝሓለፈ ሰሙናት ብዘካየዶ ስርሒት ልዕሊ 600 ኣባላት ምንቅስቓስ ከም ዝቐተለ ገሊጾም። ነቲ ትእዛዝ ስዒቡ ሰራዊት እስራኤል ኣብ ደቡባዊ ሊባኖስ መወንጨፊ ሮኬታት ኣብ ልዕሊ ዝርከቦ ወተሃደራዊ ዕላማታት ሒዝቡላህ ከቢድ ደብዳብ ከም ዘካየደ እዩ ዝሕበር ዘሎ። እስራኤልን ሊባኖስን ነቲ ካብ 16 መያዝያ ተግባራዊ ዝኾነ ስምዕ ምቁራጽ ተኽሲ ብ14-15 ግንቦት ኣብ ከተማ ዋሽንግተን ኣብ ዘካየዶ ሳልሳይ ዙርያ ዝርብ ብ45 መዓልታት ከም ዘናውሖ ዝዝከር እዩ። ይኹን እምበር እስራኤል ነቲ ስምዕ ብምጥሓስ ኣብ ልዕሊ ሊባኖስ ተደጋጋሚ መጥቃዕቲ ተካይድ ከም ዘላያ እትውቀስ። እስራኤል ካብ መጀመርያ ወርሒ መጋቢት 2026 ኣብ ልዕሊ ሊባኖስ ከተካይዶ ብጸንሐት መጥቃዕታት ልዕሊ 3187 ከም ተቐትሉን ልዕሊ 9600 ከም ዝቆሰሉን ጸብጻባት ይሕብሩ። ኣሜሪካ፣ ኣውስትራልያ፣ ጃፓንን ህንድን ጸጥታዊ ዝምድነን ንምድንፋዕ ዘኽእል ናይ ሚኒስትራት ጉዳያት ወጻኢ ርክብ ኣካይደን። እቲ ሎሚ 26 ግንቦት ኣብ ከተማ ኒው ደልሂ ዝተኻየደ ዝርብ ምስ ጸጥታ ዞባ ኢንዶ ፓሲፊክ ሰንሰለት ቀረብ ብርቂ ማዕድናትን ነፃ መጓዓዝያ ባሕርን ዝተተሓሓዘ ምዃኑ እዩ ዝግለጽ ዘሎ። ሚኒስትራት 4 ሃገራት ኳድ ካብ ናይ ዘተ መድረኽ ናብ ጭቡጥን ኣብ ተግባር ዝተመርኮሰን ፍታሕ ዘቕርብ ኪዳን ንምስግጋር ኣብ ምርድዳእ በፂሖም። ህዝባዊት ሪፓብሊክ ቻይና ነቲ ኣኼባ ብዕቱብ ከም እትከታተሎ ተንተንቲ ናይቲ ዞባ ይጠቕሱ። ቻይና እቲ 4 ሃገራት ኣብ 2007 ዝቖምኦ ኳድ ዝተሰመየ ምትእኻብ ናይ ዝሑል ኩናት ኣተሓሳስባ ዝሓዘን ንኻልኦት ሃገራት ዝነጻጸረን ምዃኑ ብምግላጽ ክትቃወሞ ጸኒሓ። ምስ ሃገራት ምዕራብ ብሓፈሻ ምስ ኣሜሪካ ድማ ብፍላይ ጥቡቕ ዝምድና ዘለዋ ኣውስትራልያ ሙናን ሳማሪና ዘጠቓልል ጸጥታዊ ስምዕ ኣብ 2021 ምስ ኣሜሪካን ብሪጣንያን ከም ዝኸተመ ዝዝከር እዩ። እቲ ውዕል ዞባዊ ጸጥታ ኣብ ሓደጋ ዘእቱ ምዃኑ ዝወቐሳ ቻይናን ሩስያን ክቃወሞ ጸኒሐን እየን። ፕሬዚደንት ቭላድሚር ፑቲን ሰራዊት ሩስያ ብወጻኢ ንዝርከቡ ዜጋታቱ ክከላኸልን ከድሕንን ዘፍቅድ ሓድሽ ሕጊ ትማል 25 ግንቦት ከቲሞም። እቲ ሕጊ ሰራዊት ሩስያ ኣብ ወጻኢ ሃገራት ንዝተቐየዱ ወይ ብቤት ፍርዲ ንዝተኸሰሱ ዜጋታት ምድሓን ካብ ደቡብ ወጻኢ ክዋፈር ሙሉእ ስልጣን ዝህብ እዩ።
بزيكازي تحقي بقندو بتوم روسيا أفلطو زيهابتهم كما أهجروا بيت فردي جبرينياتات مالت ICC زركبهم علم لخوان أبيت فردي زواب نعم سرتي تزازات نممكات زعلمي تحت واي بايتو روسيا مالت دوما بعصوتو سلسة جنبوت لعلواي بايتو روسيا دما بعسرة جنبوت نتي ندفع حقي كم زتصدقوا الذكريم اتي حدش حقي اب وقعاوي مربب حاريتا منقس روسيا كابز تحت مولو على جميرو او عسرتا معلتات تقباراوي كخوني بومبر تحتواي بايتو روسيا بزهابو مجلسي بهاجرات معراب زقومه ابيت فردي ناي مقطعتي مسارحي كوينو كمزلو بوموكاس نروسياوያን ካብዚ ንምክልኻል ትሕጊ ኣድላይ ከም ዝኾና ነፂሮም በንጻሩ ሃገራት ምዕራብ ሩስያ ነቲ ሕጊ ንካልኦት ሃገራት ንምውራርን ወተሃደራዊ ምትትታው ንምክያድን ከም ሕጋዊ መመኽኔታ ክትጥቀመሉ ከም እትኽእል ስክፍተን ይገልጻሉ ኣብ ዲሞክራሲያዊት ሪፓብሊክ ኮንጎ ብሰፍሒ መልክዑ ዝላባዕ ዘሎ ሕማም ኢቦላ ኣብታ ሃገር ከቢድ ሻቕሎት ፈጢሮም قصر نايتهم بتو فيروس تلخفو كم تلخفو استرقاقوص سبات شعاتي متكم زبتصحن ناب كالوت كبايوتاتي لحم كم زلون زحبر منستر تعنا كونغو بزا حديش شريو زاقيد كلت 227 كم زموتو انا تصيرون هابطا ماكلتي لبدا زغون زوبا ايتوري تراي لعلي 100 ملكفتي تمزقيبو لو اتتعناو كست هابطا هاجر تخسيتون زلو قلولاو ميسو يقادو كم زلو ناي قربات عزبتي يقلصو ودتعنا علم بتي ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ህጹጽ ጥዕናዊ ሓደጋ ምእዋጁ ዝዝከር እዩ ኣብ ዲሞክራሲያዊት ዮሬታም ኣብ ዲሞክራሲያዊት ሪፓብሊክ ኮንጎ ድሕሪ ኣብ 1976 ፈለማ እዋን ኣብ ወሰናትን ፈለግ ዛይር ዝተረኣየ ቫይረስ ኢቦላ ሓድሽ ለበዳ ናይቲ ሕማም ክኽሰት እዚ ንመበል 17 ግዜ ምዃኑ ጸብጻባት ይሕብሩ ካብ 2013 ክሳብ 2016 ኣብ ሃገራት ምዕራብ ኣፍሪቃ ዝተኸስተን ህይወት ልዕሊ 11,000 ሰባት ዝቐዘፈን ለብዒ ኢቦላ ኣህጉራዊ ጥዕናዊ ስጋት ፈጢሩ ምንባሩ ኣይርስዕን ዜና ንምዛም ቀንዲ ነጥብታቱ ክደግመልኩም መራሕቲ ሕብረት ኣፍሪቃ ሪፓብሊክ ደቡብ ሱዳንን ሃገር ሊብያን ናይ ዮሃና መልእኽቲ ሰዲዶም ጽምብል መበሳሳን 5 ዓመት ናጽነት ዋሽንግተን ዲሲ ብልዑል ማዕረግ ተባዒሉ ኣገልግሎት ህዝባዊ መጓዓዝያ ንምምዕባል ማሕበራዊ ፍትሒ ሰረት ዝገበረ ዕዮ ከም ተሰላሰለ ተገሊጹ ኣብ ዜናታት ወጻኢ ቁጽሪ ናይቲ ጸጥታ ንምሓዝ ተባሂሉ ዝዋፈር ዓቃብ ሰላም ሰራዊት ብደረጃ ዓለም ከም ዝጎደለ ተገሊጹ ቻይናን ሰርቢያን ኣብ 23 ጽላታት ናይ ምትሕግጋዝ ስምምዓት ተፈራሪመን ኣብ ምዕራብ ኤውሮጳ ተኸሲቱ ዘሎ ኩቱር ዋዒ ሰብኣውን ማሕበር ቁጠባውን ክሳራታት ይውርድ ኣሎ زوركم تعزتوا لهم شسترالو زينو مسنادو عاوزي في تصم سلامك تالكم مع زي مسكن مسترفو مربع تيرتي في حركوكم بوغنيكم السلام